ኣብ እምኒ ሓይሊ ጥንታዊ ቅርስታት ተረኺቦም። ኣብ ንኡስ ዞባ እምኒ ሓይሊ ከባቢ እግሪ መኸል ማዕሮ ኣርሓ ኣብ ዝተባህለ ቦታ ናይ ኩዕታን ምዝላይን ንጥፈታት ኣብ ዝግበረሉ ዝነበረ እዋን ብኣጋጣሚ ጥንታዊ ቅርስታት ከም ዝተረኸበ ተሓቢሮም። ኒክ ሚናጅ ኣብዚ ውሽጢ 10 ዓመት ቀዳመይቲ ራፐር ኣብ ደረጃ ቀዳማይ ቢልቦርድ 200 ኮይና። ኒክ ሚናጅ በታ ነዊሕ ትጽቢት ዝተገብረላ ፒንኪ ፍራይደይ 2 እትብል ኣልቡማ ኣብ ሕብረት መንግስታት ኣሜሪካ ብብዝሒ ዝሃለኸት ኣልቡም ብምዃና ኣብ ውሽጢ ዘዕቑድ ናይ ቀዳመይቲ ደረጃ ቢልቦርድ 200 ዝሓዘት ናይ ፈለማ ጓል ኣንስተይቲ ራፐር ኮይና። ቶም ሃላንደር ሽሙ ምስቲ ኣብ ስፓይደርማን ዝሰርሕ ተመሳሳሊ ብምዃኑ ብጌጋ ብርክት ዝበለ ገንዘብ ተላኢኸሎም። እንግሊዛዊ ተዋሳኣይ ቶም ሃላንደር ስሙ ምስ ኣሜሪካዊ ቶም ሃላንደር ብምምስሳል ካብ ስቱድዮ ማርቭል ኣብ ኣቨንጀርስ ብዝዓየኻዮ ዕዮ ምቕሽሽካ ተባሂሉ ብርክት ዝበለ ገንዘብ ከም ዝተላእኸሉ ምስ NBC ኣብ ዝገበሮ ቃለ መሕትት ገሊጹ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ማዕከናት ዜና ዓለም ኣገራምን እዋናውን ኣርእስታት ብምባል ከሸራሽርኦ ዝወዓላ ዛዕባ ናባኹም ንምቕራብ ከም ዝውን ኣሎ ኢልና ኣዳሊናዮ ኣለና። ሓደ ብሓደ ናባኹም ከነቕርቦ ኢና። ንስኻትኩም ብግደኹም እውን ከምዚ ኸ ኣሎ ድዩ እናበልኩም ካልእ ሓበሬታ ክትረኽቡን ሓደሽቲ ትሕዝቶ መደባት ኣብ እዋኑ ንኽትከታተሉን ሳብስክራይብ፣ ሼር፣ ላይክ እናገበርኩም ሰዓቡና። ኣብ እምኒ ሓይሊ ጥንታዊ ቅርስታት ተረኺቦም። ኣብ ንኡስ ዞባ እምኒ ሓይሊ ከባቢ እግሪ መኸል ማዕሮ ኣርሓ ኣብ ዝተባህለ ቦታ ናይ ኩዕታን ምዝላይን ንጥፈታት ኣብ ዝግበረሉ ዝነበረ እዋን ብኣጋጣሚ ጥንታዊ ቅርስታት ከም ዝተረኽበ ተሓቢሮም። እቲ ብኣጋጣሚ ተረኺቡ ዘሎ ቅርስታት ስብርባርን ሙሉእን ዓታሩ፣ በላሕቲ መሳርሒታት ከምኡውን ኣዕጽምቲ ዘጠቓለለ ምዃኑ ተገሊጹ። ነቲ ናይ ልምዓት ስራሓት ዝመርሕ ዝነበረ ክኢላ ምዕቃብ ማይን ሓመድን መንእሰይ እያሱ ኣብርሃ፣ እቲ ቅርስታት ከትሪ ንምስራሕ መሰረት ኣብ ዝኳዓተሉ ዝነበረ ኣጋጣሚ ከም ዝተረኽበ ብምሕባር፣ ዝምልከቶ ኣካል ብዝቐልጠፈ ከልዕሎ ክዕቅቦን ድማ ተላብዩ። ኣብ ቤት ጽሕፈት ኮሚሽን ባህልን ስፖርትን ዞባ ደቡብ ክኢላ ስነ ቅርሲ መንእሰይ መርሃዊ ገብረ ኣምላኽ ናብቲ ቦታ ብምኻድ ነቲ ርኽበት ከም ዘረጋግጽዎ ሓቢሮም። እዚ ተረኺቡ ዘሎ ቅርስታት ናይ ምንታይ እዋን ከም ዝነበረን እንታይ ታሪኻዊ ሓበሬታ ክህብ ከም ዝኽእልን ንምፍላጥ ዕሙቕ ዝበለ ምርምር ክካየደሉ ስለ ዝግባእ፣ ላዕለዎት ክኢላታት ስነ ቅርሲ ብቕልጡፍ መጺኦም ኣድላይ ስጉምቲ ንኽወስዱ ንማእከላይ ቤት ጽሕፈት ኮሚሽን ባህልን ስፖርትን ሓቢርዎ ኣሎ። እዚ ቅርሲ ኣብ ቃልሲ ምኽባር ልኡላውነት ልዑል ጅግንነት ንዝተፈጸመላ ኣብ መስመር መንደፈራ ዓዲ ዃላ፣ ካብ መንደፈራ ንሸነኽ ደቡብ ኣስታት 7 ኪሎ ሜትር ርሒቓ ትርከብ እግሪ መኸል እዩ ተረኺቡ ዘሎ። ኒኪ ሚናጅ ኣብዚ ውሽጢ 10 ዓመት ቀዳመይቲ ራፐር ኣብ ደረጃ ቀዳማይ ቢልቦርድ 200 ኮይና። ኒኪ ሚናጅ በታ ነዊሕ ትጽቢት ዝተገብረላ ፒንኪ ፍራይደይ 2 እትብል ኣልቡማ ኣብ ሕቡራት መንግስታት ኣሜሪካ ብብዝሒ ዝሃለኸት ኣልቡም ብምዃና፣ ኣብ ውሽጢ እዚ ዕቑድ ናይ ቀዳማይ ደረጃ ቢልቦርድ 200 ዝሓዘት ናይ ፈለማ ጓል ኣንስተይቲ ራፐር ኮይና። ብመሰረት ቢልቦርድ ዝዘርግሖ ሓበሬታ፣ ኒኪ ሚናጅ በታ ፒንክ ፍራይደይ ትብል ኣልቡማ ኣብ 2010 ናብዚ ደረጃ ደይባ ነይራ እያ። ድሕሪ ሓደ ዕቑድ ድማ ናብዚ መሳለል በጺሓ ትርከብ። እዚ ኒኪ ሚናጅ ሒዛቶ ዘላ ናይ ቀዳማይ ደረጃ ቢልቦርድ 200 ደቂ ኣንስትዮ ደረፍቲ ራፕ ብብዝሒ ክበጽሕኦ ስለ ዘይረኣያ ዋጋ ክትረክብ ክኢላ ኣላ። ኣልቡም ኒኪ ሚናጅ ፒንክ ፍራይደይ 2 ኣብ ኩሉ ናይ መሸጢ ኣልቡማት ብብዝሒ ክትሃልኽ እንከላ፣ ኣብ ስፖቲፋይ ጥራይ 170 ሚልዮን ግዜ ክትጽወት ብምኽኣላ ናብዚ ደረጃ በጺሓ ከም ዘላ ትግለጽ። ቶም ሃላንደር ሽሙ ምስቲ ኣብ ስፓይደርማን ዝሰርሕ ተመሳሳሊ ብምዃኑ ብጌጋ ብርክት ዝበለ ገንዘብ ተላኢኸሉ። እንግሊዛዊ ተዋሳኣይ ቶም ሃላንደር ስሙ ምስ ኣሜሪካዊ ቶም ሃላንደር ብምምስሳሉ ካብ ስቱድዮ ማርቭል ኣብ ኣቨንጀርስ ብዝዓየኻዮ ዕዮ መቆሽሽካ ተባሂሉ ብርክት ዝበለ ገንዘብ ከም ዝተላእኸሉ ምስ NBC ኣብ ዝገበሮ ቃለ መሕትት ገሊጹ። እዚ ኣብ ዋይት ሎተስ እትብል ፊልም ዝዓየየ ወዲ 56 ዓመት እንግሊዛዊ ተዋሳኣይ ቶም ሃላንደር ስሙ ምስቲ ኣብ ስፓይደርማን ብምውስኡ ልዑል ዝና ክሕዝ ዝኸኣለ ወዲ 27 ዓመት ቶም ሃላንደር ሓደ ብምዃኑ ካብቲ ንኽልቲኦም ዘስርሖም ስቱድዮ ማርቭል ብርክት ዝበለ ገንዘብ ከም ዝተላእከሉ ሓቢሩ። ንሱ መጠን ዝተላእከሉ ገንዘብ እኳ እንተዘይገለጸ ኣብ ኣቨንጀርስ ብዝዓየኻዮ ተባሂሉ ግን ብርክት ዝበለ ገንዘብ መጺኡኒ ክብል ሓቢሩ። ቶም ሃላንደር ኣብቲ ምስ NBC ዝገበሮ ቃለ መሕትት ኣብ ቲያትር ዝዓዪ ዓርከይ ክረክብ ኢለ እየ ኸይደ። ምስ ዓርከይ ኮፍ ኢለ እንከለኹ ናብ ኢሜይለይ መልእኽቲ መጺኡኒ። ናይ መጀመርያ ቦናስ ናይ ኣቨንጀርስ ቦክስ ኦፊስ ዝብል ገንዘብ ተላኢኹኒ። ኣነ ኣብ ኣቨንጀርስ ኣይዓየኹን ክብል ነቲ ገንዘብ ከም ዝተላእኸሉ ብኸመይ ከም ዝፈለጠ ንጋዜጠኛ ሓቢርዎም። ንሱ ኣብቲ ቃለ መሕትት ወሲኹ ስምና ሓደ ብምዃኑ ብዙሓት ሰባት ኣሕዋት ይመስሎም እዩ። ብዙሓት ወለዲ እውን በቲ ህቡብነት ስፓይደርማን ተደሪኾም ቴሌፎን ደዊሎም ምስ ደቆም ከራኽብዎ ከም ዝደልዩ ብምሕባር ቆጸራ ከም ዘትሕዝዎ ሓቢሮም። ቶም ሃላንደር ኣብቲ ዝሓለፈ ሰሙን ዝገበሮ ቃለ መሕትት ንቶም ሃላንደር ናይ ስፓይደርማን ብ29 ዓመት ዝዓበዮ ብምዃነይ ንሱ ሽመይ ወሲድዎ ዘሎ ክብል ንዕዱማት ኣስሒቕዎም። እንግሊዛዊ ቶም ሃላንደር ከምቲ ኣብ ስፓይደርማን ዝዓየየ ቶም ሃላንደር ብዙሕ ተፈላጥነት ዘለዎ ኣይኮነን። ምስዚ ናይ ሽም ምትእስሳር ኣረኣኢኻ ከም ናትና ሽም ዘለዎ ሰብ ጥዑይ ይግበረልና ዘብል እዩ። ዝኸበርኩምን ዝኸበርክንን ተኸታተልቲ ሲኔማ ሰመረ፣ ቅድሚ መደብና ምዝዛምና ከምቲ ወትሩ እንገብሮ ምቕሽሽ ከም ዝውን ኣሎ ፈይ ከነብለልኩም። ኩልና እንታይ ንደሊ ንፈልጥ ኢና፣ ግን ዝበዛሕና ንኸነተግብሮ ኣይንወፍረን። ስለዚ መፍትሕ ናይዚ ጉዳይ ሓንቲኣ ምኽኒት ነወግድ፣ ምኽርና ድማ ተደኺምካ ቀልጢፍካ ደቅስ፣ ቅርጽኻ ተተበላሽዩ ኣካላዊ ምንቅስቓስ ግበር፣ ግዜ ተሓጺርካ ቴሌቪዥን ትርእየሉ ግዜ ቀንስ፣ ገንዘብ ተወሒድካ ተጥፍኦ ገንዘብ ኣውሕድ፣ ህይወት ሕልኽልኽ ተይላትካ ብዝነኣሱ ነገራት ጀምርን ፈትንን፣ ፍልጠት ተወሒድካ ተምሃር፣ መጽሓፍ ኣንብብ። ኩልና እንታይ ንደሊ ንፈልጥ ኢና፣ ግን ዝበዛሕና ንኸነተግብሮ ኣይንወፍረን። ምኽንያቱ ካብቲ ምቹእ ስፍራ ማለት ኮምፎርት ዞን ምውጻእ ኣይንመርጽን ኢና፣ ወይ ድማ ይኸብደና። በዚ ኸኣ ምኽኒት ንፈጥር። እንታይነት ምኽንያትና ብዘየገድስ ካብ ሓቀኛ ምንባርና ክኸልፈና ኣይንፍቀድ። ምኽኒት ነወግድ። ዝኸበርኩምን ዝኸበርክንን ተኸታተልቲ ሲኔማ ሰመረ፣ ዝተፈላለየ ትሕዝቶ ናባኹም እነብለሉ መደብ ከም ዝውን ኣሎ። በዚ ክንዛዝም ትሕዝቶ ከም ዝውን ኣሎ ናይ ውሽጢ ሃገርን ናይ ደገን ማዕከናት ዜና ተወኪስና ዝተፈላለየ ኣደነቕቲ ኣገረምቲ ሓበርቲ ትሕዝቶታት እነቕርበሉ መደብ ኮይኑ፣ ኣብ ኤርትራ ተክሮ ብምግባር ዝተፈላለየ ይበቕዑ ዝበልናዮም መደባት ናባኹም እነቕርበሉ መደብ እዩ። ሓደስቲ መደባት ከም ዝውን ኣሎን ካልእን ኣብ እዋኑ ንምክትታል ቻነልና ሲኔማ ሰመረ ሳብስክራይብ ግበሩ። ላይክ፣ ሼር እናበልኩም ሰዓቡና። ትሕዝቶና ተኸታቲልኩም ርእይቶኹም ኣብ ሳንዱቕ ኮመንት ኣስፍሩልና። ብዝተፈላለየ ትሕዝቶ የራኽበና እናበልና ንሰናበተኩም። ብሩኽ ቀናም።